ደሓን ዶ ውዒልኩም? ደሓን ዶ ኣምሲኹም ኣሕዋት? ከምዚ ኢለ ብምርኣየይ፣ ከምዚ ኢለ ምሳኹም ብምርኻበይ ድማ እግዚኣብሔር ይመስገን። ካልእ እንታይ ክብል፣ ሕኒኣ ንሞትሲ ፍቕሪ ይበሃል። ሕኒኣ ንሞትሲ ፍቕሪ ይበሃል። ካልኣይ እውን ኣዴታት እንታይ ይብላ? ክንዲ ሞት ዝኣክል ከሎሲ ቀንጢ ምንጢ ዝዛረቡ ኣዴታትና። እንታይ ክብል እደሊ፣ ናይ ብሓቂ ጀበርቲ ኣሕዋት ኣቦታት፣ ቀደም እውን ናይ ብሓቂ ኣነ ዕድመይ ንእሽተይ ኣይኮነን። ፍቕሪ ደኣ እምበር ምፍልላይን ጽልእን ኣብ ደቂ ጀበርቲ፣ ኣብ ህዝቢ ጀበርትን ኣይፈልጥን እየ። ፍቑራትኒ፣ ስጡማትኒ፣ እሙናትኒ ከም ዝነበርኩም እምስክር ኣለኹ። ኮይኑ ግን ኣብዚ ደቂ ጀበርቲ ኣብ ሎንዶን ናይ ብሓቂ ክዛረብ እየ ዝግብኣኒ። ኣቦኻን ኣዴኻን ምሳኻ ከለዉ እምኒ እንተ ደኣ መጺኣ ኣብ ላዕሊ፣ ርእሲ ኣዴኻ ኣይትሕዝን፣ ርእሲ ኣቦኻ እውን ኣይትሕዝን፣ ርእስኻ ኢኻ ትሕዝ። ወዲ ሰብ ብናይ ተፈጥሮኡ ነብሱ እዩ ዝፈቱ። ከምዚ ኮንኩም ደቂ ጀበርቲ ድማ ተጠርኒፍኩም ሓውኹም ኡስታዝ ከተኽብሩ ከለኹም ናይ ብሓቂ መሰልኩም ኢኹም ሓሊኹም እሞ፣ እዚ ካብቲ ዘሐጉስ ንዓይ ዘሐጉሰኒ እዩ። ሰብ ቅድም ነብሱ ፍቅር፣ ወገኑ ፍቅር። እዚ እንድሕር ዘየፍቅር ኮይኑ ንኻልእ ከፍቅር ኣይክእልን እሞ፣ በዚ ናይ ሎሚ ናይ ብሓቂ ተሓጒሰ ቀሲነን ከም ደምሲኹ ከብርሃልኩም እፈቱ። ካልእ ዘኪርኩሞም ክልተ ስዉኣት፣ ክልተ ስዉኣት ኪያር ዓሊ ዝበሃል፣ ኣነ ካብቶም ፈልጦ፣ ኣነ ኪያር ዓሊ ፍቱይ ተባሂሉ ከዓ ይፅዋዕ። ጅግና ተጋዳላይ ናይ ፈዳይን ዝነበረ እዩ። ሓፂር እዩ፣ ቁንፅር እዩ። ግን ቁም ነገሩ ግን ኣነ ዝፈልጦ ብዙሕ እዩ። ግን ትንከፍ ኣቢልኩም ገዲፍኩሞ። ናይ ብሓቂ ግን ወዲ ሰብ ገበረ እምበር ነበረ ኣይኮነን። ሴት ናይ ብሓቂ ፍትዊ ተሰዊኡ። ካልእ ዘኪርኩሞ ድማ ስዒድ በሽር ዘኪርኩሞ። ስዒድ በሽር ዘኪርኩም ገዲፍኩሞ። ስዒድ በሽር ኣነ ይፈልጦ። ስዒድ ጅግና ኣነ ፈልጦ። እኒሆ ኣነ ትፈልጦ። ስዒድ በሽር ተኣሲሩ ከሎ ሰንበት ከናዝዞ ሸኽ ሰባሕ ዝበሃሉ ሰብኣይ፣ ሸኽ ሰባሕ ዝበሃሉ ድሕንግሱ፣ ንሶም እዮም ናይ ሰንደር ናይ እሱራት ናይ ኣስላም ሸኽ ዝነበሩ ዝናዝዙ። ሕጂ ስዒድ በሽር ናይ ሞት ጉዳይ ምስ ተወደአ፣ ኣነ እሱር ስለ ዝነበርኩ ምእንቲ ተገይሩ ዘይፈልጥ እሱራት ኣውፂኦም ቁርጥ ኣርእዮምና። ስዒድ በሽር ተኣሲሩ ከይዱ ማዕነቕቲ ስዒድ በሽር። ኣነ ከይድ ኣለኹ፣ ኣነ ከይድ ኣለኹ። ግን ድሕረይ ግን ፀሓይ ትሪእዋ ኢኹም፣ ብርሃን ትሪእዋ ኢኹም፣ ጉዳይ ክዕወት እዩ። ስለዚ ቅሰኑ ኩለና ዝከረኒ። ካልእ እውን ትንንቲ መንግስቲ ኣብ ዝበሃል ናይ ቤት፣ ካልእ እውን ትንንቲ መንግስቲ ኣብ ዝበሃል ናይ ቤት ማእሰርቲ ሓላፊ ንስዒድ በሽር ሒዝዎ ምስ ከደ ኣብ ዕዳጋ ሓሙስ ቅድሚ ምሕናቅካ፣ ቅድሚ ህይወትካ ምጥፋእ ንክልተ ደቂቕ ክትዛረብ ዕድል ሂብናካ ኣለና ኢሎሞ። እቶም ሓንቆ ስዒድ በሽር ድማ ኣምሓራይ ገዛኢ ካብ ሃገርና ክወፅእ እዩ፣ ኤርትራ ድማ ናህና ክትከውን እያ እሞ ካብዘን ላዕሊ ለበዋ የብለይኒ ኢሉ ከም ተሰውአ ከም ተሓንቀን ትንንቲ መንግስታት ኣነ ካብ ቤት ማእሰርቲ ምስ ወፃእኹ ሓቲተዮ ስዒድ በሽር ጥራሕ እዚኣ ኢሉ ካልእ ኣይተዛረበን። ኢሉኒ እሞ፣ ስዒድ በሽር እውን ናይ ብሓቂ ወዲ ጀበርቲ እዩ፣ ሓደ ካብቶም ጀጋኑ ናይ ብሓቂ ንኤርትራ ተሰዋኣላ እዩ እሞ፣ ብዛዕባ ኡስታዝ ብዙሕ ንጀርኒ ተዛሪብኩም፣ ግን ኣነ ነዚ ዘሎ ህዝቢ ናይ ብሓቂ ከምዚ ኢልኩም ተጠርኒፍኩም፣ ከምዚ ኢልኩም ድማ ናይ ብሓቂ ሓውኹም ኣቦኹም ናይ ብሓቂ ከተመስግኑን ከተኽብሩ ከለኹም ክብሪ ሃብኩም። ብወገነይ ሎሚ ምሸት ተሓጉሸ፣ ካብዚ ኩሉ ግዜ ሎሚ ተሓጉሸ ርኢ ኣለኹ። ግን፣ ሰብ እዩ። ግዜ ነምጽኦ ተፈንጢሕና ኣለና፣ ተጻሊእና ኣለና፣ ከመዓልካ እውን ስኢንና ኣለና፣ ተቋኒጽና ንኸይድ ኣለና ኣብ ስደት ደቂ ኤርትራ። እዚ ድማ ግዜ የምጽእዎ። እቲ ግዜ ድማ ነዚ ደርብዩ ሓድሽ ግዜ ናይ ብሓቂ ሰላም ክመጽእ ምዃኑ እግዚኣብሔር ዝገበሮ ስለ ዝኾነ፣ እዚ ዓቕሚ ናይ ወዲ ሰብ ስጋዕ ክንድዚ ናይ ብሓቂ ሓደራ እቶም ነስመራ ትኸዱ ትመጹ፣ እቲ ናይ ብሓቂ ኤርትራ ናይ በይንኹም ትመስለኩም ትኸውን፣ ወይ ድማ ከም እሙናት ኮንኩም ነቲ ነብስኹም ትርእይዎ ትኾኑ። ግን ሓቂ ኣይኮነን። ግን እቲ ጉዳይ ኩሉ ጉዳዩ ሓቢርና ንሰሓቐሉን እናዘሉን ከኣ ክመጽእ እሞ እግዚኣብሔር ክገብሮ ምዃኑ ናተይ እምነት እዩ እሞ ኣብዚ ገድፈኩም ኣለኹ። ደሓን። የቐንየልና ኣቦይ ሃብተማርያም። ስለዚ እዚ ንምእራም ኢልና ዘውጻእናዮ ሓጺር መግለጺ ኮይኑ፣ ንቕድመና ድማ ንኹሉ ኤርትራዊ ብፍላይ ድማ ነቶም ብዕድመ ዝደፋእና ሰባት እታ ዝተረፈት ሓጻር ዕድመና ንህዝብና ኣብ ምፍቓርን ጽቡቕ ምምዓድን እንተሕለፍናያ ዝሓሸ ምኾነ ኢልና ንላቦ። ማሕበር ጀበርቲ ኤርትራ ኣብ ዓባይ ብሪጣንያ። የቐንየልና።